መጽሐፍቲ ካላይ ቆነና ብሉይ ኪዳን መጽሐፍ ጥበብ ሰሎሞን ምዕራፍ 13 ንፍጡር አምላኽ ዘሎ ዕሽነት ንአምላኽ ዘይፈልጡ ዘበሉ ኩሎም ናይ ብሓቂ ዓያሽ እዮም። እዞም ሰባት እዚኣቶም ነቲ ኣብ ከባቢኦም ዘሎ ጽቡቕ ነገራት ይርእይዎ፣ ነቲ ሕያው አምላኽ ግና ክርእይዎ ኣይከኣሉን። ነቶም ንሱ ዝፈጠሮም ይፈልጥዎም፣ ፈጣሪኦም ግና ኣይፈልጥዎን። ኣብ ክንዱ ድማ ነዚ ዓለም እዚ ዘመሓድርዋ ኣማልኽቲ ሓዊ ወይ ንፋስ ወይ ኣውሎ ንፋስ ወይ ዝቖዱ ከዋክብቲ ወይ ማዕበል ውሒዝ ማይ ወይ ኣብ ሰማይ ዘለዎ ብርሃናት እዮም ኢሎም ይሓስቡ። ሰባት ንጽባቐ እዞም ነገራት እዚኣቶም ስለ ዝተሓጐሱ ኣማልኽቲ ክኾኑ ኣለዎም ኢሎም ሓሰቡ። ግና ኸ እዞም ነገራት እዚኣቶም ጎይታ ከም ዘለዎም ክፈልጡን ጎይቶኦም ከዓ ካብዞም ነገራት እዚኣቶም ኣዝዩ ከም ዝዓቢ ክርዱ ነይርዎም። ከመይ ናይ ኩሉ ጽባቐ ፈጣሪ ንሱ እዩ፣ ንዓቶም ዝፈጠሮም ድማ ንሱ እዩ። ሰባት ብናይዞም ነገራት እዚኣቶም ሓይልን ተግባርን ዝድነቑ ካብ ኮኑ እቲ ንዓቶም ዝሰርሐ ድማ ኣዝዩ ዝበለጸ ሓይሊ ከም ዘለዎ ንዓቶም ብምርኣይ ክርዱ ነይርዎም። ንሕና ፍጥረት ክሳብ ክንደይ ሰፊሕን ጽቡቕን ምዃኑ እንርዳእ እንተደኣ ኮይንና ብተመሳሳሊ ኸ ብዛዕባ እቲ ፈጣሪ ክንመሃር ኣለና። ግና ኸ ነዞም ሰባት እዚኣቶም ብዙሕ ክንፈርደሎም ኣይንኽእልን ኢና። ምናልባሽ ንኣምላኽ እናደለይዎ ክረኽብዎ እውን እናተመነዩ ክረኽብዎ ኣይከኣሉን ይኾኑ። ተግባራት እግዚኣብሔር ኣብ ዙርዮም ስለ ዘለዉ እዞም ሰባት እዚኣቶም ቀፂሎም እዮም ዝመራመሩ። እቶም ዝርእይዎም ነገራት ኣዝዮም ጽቡቓት ስለ ዝኾኑ ከዓ ኣማልኽቲ ክኾኑ ኣለዎም ኢሎም ይኣምንዎም ኣለዉ። ሕጂ እውን እንተኾነ እዞም ሰባት እዚኣቶም ዘመኻንይዎ የብሎምን። ባህሪ ናይ ስነ ፍጥረት ከመዛዝን ዝኽእል ኣእምሮ እንተደኣ ኣልይዎም ነቲ ጎይታ ኩሉ ፍጥረት ዝኾነ ከመይ ኢሎም ምርካቡ ሰኣኑ። ናብ ጣዖት ምስጋድ ዕሽነት እዩ። እቶም ተስፋኦም ኣብቶም ህይወት ዘይብሎም ነገራት ዝገብሩ ብኢድ ሰብ ብወርቅን ብሩርን ኣብ ዝተገብሩ ስእልታት እንስሳታትን ወይ ቅድሚ ነዊሕ ዓመታት ብወሓለታት ኣብ ዝተቐርጸ ገለ ውዳቕ እምንን ዝሰግዱ ሰባት ግና ካብ ኩሎም ኣዝዮም ሕሱራት እዮም። ሓደ ወሓለ ፀራቢ ዕንጨይቲ ምናልባሽ ንመፅራቡ ጥዑም ዝኾነ ኦም ደልዩ ይቖርጽ፣ ብጥንቃቐ ድማ ነቲ ቅራፉ ይቖልጦ። ድሕሪዚ ውሕልነት ብዝመልኦ ኢዱ ገይሩ ኣብ ጥቕሚ ዝውዕል ሓደ ኣቕሓ ይገብር። እቲ ዝተረፈ ቁርጽራጽ ድማ ይወስዶ እሞ ንመብሰሊ ምግቢ ኣብ ሓዊ ዝነድድ ዕንጨይቲ ገይሩ ይጥቀመሉ። ኣብኡ ኮፍ ኢሉ ድማ ክሳብ ዝጸግብ ይበልዕ። ካብቲ ዝድርበ ንገለ ነገር ዘይጠቅም ቁራጽን ጠዋይን ዓይነታት ዝመልኦን ወሲዱ ኣብቲ ዘናግዕሉ እዋን ብመልሓጊ ብጥንቃቐ ይቖርጾ። ጽቡቕ ቅርጺ ምስ ኮነ ከዓ ምስሊ ሰብ ወይ ምስሊ ገለ ጥቕሚ ዘይብሎም እንስሳታት ይሂቦ። ዝጐደለ እንተሎ እናመላለአ ንኹሉ ብቐይሕ ሕብሪ ይቐብኦ። ብድሕሪዚ ኣብቲ መንደቕ ምቹእ ቦታ የዳልወሉ። ብሓጺን ዝተሰርሐ ሽካል ገይሩ ከዓ ኣብ መንደቕ ይሸኽሎ። ከይወድቕ ይጥንቀቐሉ። ከመይ ጣዖት ምዃኑን ንገዛእ ርእሱ ክሕግዝ ስለ ዘይክእልን ሓጋዚ ከም ዘድልዮ ይፈልጥ እዩ። ብዛዕባ ሓዳሩን ደቁን ጥሪቱን ናብዚ ህይወት ዘይብሉ ነገር ክጽሊ ግና ኣይሓፍርን። ድኹም እዩ። ካብኡ ያኢ ጥዕና ክረክብ ግና ናብኡ ይጽሊ። ምዉት እዩ። ህይወት ንምርካብ ግና ናብኡ ይጽሊ። ተመክሮ የብሉን። ሓገዝ ንምርካብ ግና ናብኡ ይጽሊ። ከሳጉም ኣይክእልን እዩ። ዕውት ጉዕዞ ምንቲ ክኾነሉ ግና ናብኡ ይጽሊ። ኣብ ኣኢዳው ሓይሊ የብሉን። ግና ኸ ኣብ ንግዱን ገንዘብ ከም ዝረክብ ንኽገብሮን ኣብ ኩሉ ዕዩኡን ምንቲ ክሕግዞ ናብኡ ይጽሊ።